سلام كم يتصنع كورات تغطاتنا يوتيوب شانلنا نكون على يوتيوب شانلنا بسلام وطعهم لما عند دماغ هم يجيرنا permanent اللي سخون فايل يكور نقبر كم نخل رينا مالتي permanent اللي سجور كم فايل أو هارد ديسك زنورا وكمبيوتر كم زنورا فوني ويدما يسبب فلاش زنورا ون ريكور قبر هاي السوفت وير تطالعنا هنا ريكور نقبره هذا كمناته لذي مجمرة نقبر لنا إذا يصبح سوفت وير داونلود نقبر لنا داونلود غيرنا إنستال نقبر هنا ኤዚኤስ ዝበሃል ሶፍትዌር ብክፍሊ ዝሰርሕ ስለዝኾነ ብዘይክፍሊ ክሰርሕ ስለዘይኽእል ክራክ ዝኾነ ሶፍትዌር ኢና ዳውንሎድ ክንገብር ዘለና ማለት እዩ ክራክ ዝኾነ ሶፍትዌር ዳውንሎድ ክንገብር ነፍሎም ዌብሳይታት ብዙሓት እዮም ካብዚኣቶም ግን ኣነ ኣብ ብዙሕ ግዜ ዝጥቀመሉ ጌት ኢንቱ ፒሲ ዳት ኮም ዝበሃል ፅቡቅ ዝኾነ ናይ ክራክ ዝኾኑ ሶፍትዌራት ዘቕርብ ዌብሳይት እዩ ኣብኡ ከይድና ዳውንሎድ ክንገብር ኢና ማለት እዩ ንስኻትኩም ኣብ ዝተመቸወኩም ክራክ ዝኾኑ ሶፍትዌር ዘቕርቡ ዳውንሎድ ትገብሩ ትኽእሉ ኢኹም ወይ ድማ ብክፍሊት ክንጥቀመሉ ንኽእል ኢና ትብሉ እንድሕር ኮይንኩም ድማ ክፍሊት ከፊልኩም ላይሰንስ ክህበኩም እዮም ወገርኩም እውን ትጥቀምሉ ትኽእሉ ኢኹም ማለት እዩ እዚ ኣብ ዳውንሎድስ ኣትየ ከመይ ጌርካ ኢንስታል ከም ዝግበርን ከመይ ጌርካ ክራክ ከም ዝግበርን ከመይ ጌርካ ሪከቨር ከም ትገብረሉን ሃርየኩም እየ ማለት እዩ ስለዚ ኣነ ዳውንሎድስ ከይደ ዳውንሎድ ዝኾነት ፋይል ኢንስታል ትገብራ ማለት እዩ እታ ሶፍትዌር እዚኣ ግን ቅድሚ ኢንስታል ምግባርኩም ክትገብርዎን ዝግባእ ክልተ ወሰንቲ ነገራት ኣለዋ ንሳተን ድማ አንቲቫይረስኩም ዲስኤብል ምግባርና ኢንተርኔት ኮኔክሽንኩም ተፃውየ ስለዚ አንቲቫይረስኩም ንዝተወሰነ ግዜ ዲስኤብል ግብሩ ኢንተርኔት ኮኔክሽን ትፀውዕ ኣነ ኢንተርኔት ኮኔክሽን ኣፅየ ኣለኹ አንቲቫይረስ እውን ክዓፁ ኣለኒ ማለት እዩ ኦኬ ኢንተርኔተይን አንቲቫይረሰይን ሓፂነ ኣለኹ ስለዚ ቀፅል ሕዚ ገብረ እዚኣ ኤክስትራ ትገብራ እያ ኣብ ዘለዋ ኤክስትራ ትገብራ ነሽ أنت باسوردو أبتي ويب سايت نقرهم أنت تريكم أوكي تلوا من هاد أم زي أتعطوهم زيادة سيتاب زي إنسال توروا من جملة language مدى سيلكا accept next license agreement accept current further data loss please don't install the product on the drive on to recover data from لازم تعرف في هاي كاريكاتور تقولون تلاقي partition ويركم ديسك أبعلو إنستال تقولون سوفتوير يمجرد سيلك على هذه نهر أودي partition اللي كنت ريكورد تقولون دلها حاجة أبسي إنستال تقولون مرد أب اللي هو تفهمه بعلو كمبيرون كلك عنه create a desktop icon create a launch icon okay desktop icon كنت بقطع اللوزي كان شيء مكفتنا زيادة هنا activate icon activate الملك هذه كان activate icon يكون هذه سكان قبل يتتوزعون إلى جرال سكان قبل كهذه يجي كبر كورون بالحر أي هذه صار كبر مساحات أي سنس من هذول كه أي سرح الكاني هناك هذه من جملة tracking قبل إنما trial version install بين trial version هي هذا ما سانو جاك تام كمان لنا زينة قومه يعني كراك الفيرجن تول هنا باكيجين زي run as admin activate مجبرية الذي نكريت مجبرية activate هذه أنت أهم ثلاث مرات في ESS install هنا اللوبوت زي سيرك بوتاعكم ESS مالو كليك تكون open فايل مالو لكن هذه open فايل من أشوف تكتيمبر install تبارو اللوبوت هيكون زي open فايل مالو زي أي تابوت زي أي لوجين في activated زي copy جاكم create لو زي أمو زي west جورو جاكم زي اللي تقدروا يا activated إلى ثمانية هنا هي زي start نحط كيف نجد software فهمتنا زي هذا مثل software زم partitionات مع عائلة ونسوي ملا يعني اللي حس كان تقبل تلالي ما دس عليها مالتي
سكان الهركل كيركا سكان كبري جملة لازم زيها activate مهانا المرأة جنا أمزي activate بالصحف نير عنده زين سائل لأنها activate كوينا لها ما بتجي أحد لكن يقولوا لهم الميل هذا أزم ينزل نفينا زيها عم بعتقد زيها عنده تريال فيرجينيا فزبين تكنيشان تايم تكنيشان لا تايم كنا ስለዚህ activate كوينا تلك سوفتوير كمان زدل هاي partition مريزكا سكان تكبر تغليفا ስለዚህ ንሕና ስካን ክንገብር ከለና ሕዚ ኣብ ዲስክ እንድሕር ኮይኑ መዓልቲ ወይ ንውሕ ሰዓታት ክወስድ ስለ ዝኽእል ነቲ ፍላሽ እትየ ሓፂር ግዜ ከመይ ጌርካ ሪከቨር ከም ትገብር ከሪአኩም ማለት እዩ ፍላሽ እትየ ኣለኹ ስለዚ እዚ ሪፍረሽ ግበሮ ነቲ ፍላሽ ንከንብቦ ወይ ኣውቶማቲካሊ ተንቢቡ ከዓ ፅቡቅ ስለዚ ካዚ ተኽዋ ዩኤስቢ ኣብዚ ኣላ ስካን ክገብር ጅመር እዩ ማለት እዩ ዩኤስቢ መጀመርያ ግን ከሪአኩም እንታይ ሒዛ ከም ዘላ ክልተ ፎቶ ሒዛ ኣላ ሓንቲ ኮምፒተርና ሓንቲ ሞባይል እዚ ሓደ ፐርማነንት ዲሊት ገይረ እሞ ከመይ ጌራ ሪከቨር ትገብራ እታ ሶፍትዌር ንሪአና ስለዚ ሞባይል ዲሊት ገብራ Are you sure you want to permanently delete this file? Yes. እዚ ኮምፒተር ኣላ ሞባይል ግን ተደምሲሳላ ስለዚ ሪከቨር ገብረ ባይ ዘ ወይ እቲ ሶፍትዌር እዛ ናይ ሕዚ ደምሰስኳ ክልኣኻ ይኮነ ኣብ ቅድሚ ሕዚ ፍላሽ ዝነበሩ ዝጥቀመሎም ዝነበሩ ሶፍትዌራት ፎቶታት ቪድዮታት ኩሎም ፋይላት እውን ሪከቨር ንክገብር ክምኩር እዩ ማለት እዩ ስለዚ እዚኣ ስካን ንበላ እቲ ንእሽተይ ስለ ዝኾነ ስቶሬጅ ናይ ፍላሽ ነቲ ዘለዎ ሪከቨር ንክገብር እሱ እዩ ዝሓይሽ ዝብል ንሳ መሪፀ ዝሪእኩም ኣለኹ እምበር ሃርድ ዲስክ ወይ ድማ ፓርቲሽን መሪፅካ እውን ስካን ምግባርን ምርኣይን ይከኣል ግን ድማ ክወስድ ይኽእል እዩ ምክንያቱ ተራባይት ዝኾኑ ዳታታት እዩ ሪከቨር ዝገብር ስካን ዝገብር ዘለኹ ሳዕ ሕዚ ባይ ዘ ወይ ሓደ ነገር ከሪአኩም ዘለኹ ነገር እንታይ እዩ ስካን እናገበረ እናሃለወ ገና ወዲኡ ስካን ገይሩ ከይወድእ እናሃለወ እቶም ፋይላት ኣብኡ ዘለዎ ክንሪኦም ንኽእል ኢና ምናልባት እንድሕር ንሱ ድዩ ንሱ ነቲ ሶፍትዌር ጠራጥር ስለንሃለ ሓደ ሓደ ግዜ ከምተሎ እውን ክንሪኦም ንኽእል ኢና ማለት እዩ ንምርኣይ ተደሊና ዘሎ ኣብ ባዕሉ ክንከፍቶም ንኽእል ኢና ስለዚ ንኣብነት ሕዚ ኦርጋናይዝ ኣይገበሮም ኣብ መጨረሻ ስካን ገይሩ ምስ ወድእ ባዕሉ ኦርጋናይዝ ገይሩ ኣየኖም እዮም እቶም ዝተደምሰሱ ኣየኖም እዮም እቶም ህልዋት ፋይል ኢሉ ኦርጋናይዝ ገብሮም ሕዚ ኦርጋናይዝ ከይገበረ ግን ብፋይል ታይፖም ኦርጋናይዝ ገይሩ ዘምፀናና እዚ ጄፒጂ ዝኾነ ኢሜጃት ንኣብነት ጄፒጂ ዝኾነ ኢሜጃት እዮም መፅኡ ዘለዉ እዚኣቶም ሕዚ ኣብ ፋይለይ የለውን ደምሲሰዮም እየ ግን እሱ ስካን ገይሮም ፅዎም እኒአው ሪከቨር ገብር ተድለ ሪከቨር ዝብለኒ ኣብዚ ሪከቨር ገብረ ይኽእል እየ ሶ በቢ ፋይል ታይፖም ኣብዚ ኦርጋናይዝ ገይሩ ኣምፅዎም ገና ኣይወድአን ግን እቶም ስካን ዝገበሩ ቅድሚያ ናምፅአ ኣብዚ ኣቢልዎም ኣሎ ማለት እዩ ኤምፒ4 ኤምኬቪ ፒዲኤፍ ኤክስኤል ራር ዝኾነ ፋይል ናይ ማይክሮሶፍት ወርድ ኦር ኤክስኤል ስለዚ ሙሉእ ስካን ንድሕር ዘይደለ ኮይነ እንታ ፋይል ረኺብዋ ከይኮን እንታይ ዓይነት ፋይል ምዃና እንድሕር ዝፈልጥ ኮይነ ክሪኣ ይኽእል እየ ማለት እዩ ጄፒጂ እያ እታ ፋይል ጄፒጂ ፋይል መሪፅ ፊተር እታ ፋይል ረኺብዋ ከይኮን ክሪኦ ይኽእል እየ ምክንያቱ ሳብ ስካን ዝውድእ ክፅበዮ ዘይከልየኒ ይኽእል እየ ማለት ስለዚ እታ ፋይል ረኺብዋ ከይኮን ቸክ ክገብር እየ ማለት እዩ ያ ኣብዚ ኣላ እዚኣ እታ ኣነ ዲሊት ዝገበርኩ ፎቶ ናይ ሞባይል ስለዚ እዚኣ ሰሌክት ገይረ ኣብዚ ሪከቨር ክገብራ ይኽእል እየ ስካን ከይወድእ ከሎ ማለት እዩ ናበይ ቦታ ሪከቨር ክትገብሮ ዘይደሊ ኣሎ ናብ ዴስክቶፕ ናታ ዝነበረታ ቦታ ሪከቨር ተዘይትገብሮ ይምረፅ ስለዚ ጀስት ናብ ዴስክቶፕ ክገብረ ኣብዚ ሪከቨር ገይርዋ ኣሎ ማለት እዩ ስለዚ ከምዚ ጌርና ፐርማነንትሊ ዲሊት ዝኾነ ፋይል ሪከቨር ክንገብር ንኽእል ኢና ማለት እዩ ቪድዮ ተተመችኩም ሳብስክራይብ ላይክ ኣይትረስዑ ተራእኒየለይ ሰናይ